ሰላም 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 ከመይ ኣለኹም? ንሎማ ዓንቲ ሒዘልኩም መፅኤ ዘለኹ ኣስተምህሮ ከዓ ንገለ እዋን ዝቕፅል እዩ። እንታይ እዚ? እዚኦም ኢሬጊላር ቨርብስ ዝበሃሉ ኣብ ቋንቋ እንግሊዝ ሬጊላር ቨርብስ ዝበሃሉ እንታይኦም? ኣብ ፓስትንስ እዚኦም መደባውያን ወይ ኣደባውያን ንብሎም ኣብቲ ሕሉፍ እዋን ብኢዲ ዝውድኡ ኢልናዮም ነርና። ሓደ እዋን ትዝክሩ ትኾንኩም ብዛዕባኦም ገሊፀ ፈልጥ እየ። ብኢዲ ዝውድኡ ኣብ ሰለስተ ክፈሉ ኢለ ብዛዕባኦም እንድሕር ተደሊኹም ምናልባሽ ኣብ ታሕቲ መራእይዎ ክትረኽብዎ ኢኹም። ኣብዚ እንተረኪበ እውን ሊንክ ክገድፈልኩም እየ። እንታይ እዮም እዞም ብኢዲ ዝውድኡ? ንኣብነት ወርክ እንድሕር ቴልካ እዚ ርኢናዮ ስለ ንፈልጥ ሕጂ ሕልፍ ሕልፍ እየ ክብሎ ወርክድ ኣይኮነን እዚ ምሽለኩም ፈልጥ እየ ምሽ እዚኦም ፕፍስሽክ ኩክ ሪካብ እየ ንመዘኻኸሪ እየ ዝነግረኩም ዘለኹ። ወርክድ ት ወርክድ ኣይኮነ ወርክድ ሽ ተኮይኑ ዋሽ ተኮይኑ ዋሽድ ሽ ሬይዎ ፓስ እንድሕር ተኮይኑ እዚ ፓስድ ኣይኮነ ፓስት ልክዕ ከምዚ ፓስት ንብሎ እዚ ሕሉፍ ሓሊፉ ክትብል ከዓ ፓስት ኢካ ትብል ልክዕ ኣብቲ ደማ ምፅኡ እዚታት ርኢናዮ ነርና ቅድሚ ሕጂ ብዛዕባ ይኮንክ ክዛረብ ሕጂ ናይ ሎም መዓንቲ ንሪኦም ከዓ እቶም ኢሬጊላር ቨርብስ ዝበሃሉ ወይ ዘይኣደባውያን ዝበሃሉ ብዛዕባኦም ኢና ክንርኢ ናይ ሎም መዓንቲ ዝተምህሮና ሕራይ ፋይቭ ኢሬጊላር ቨርብስ ዊት ፒክቸርስ ሕጂ ሓሙሽተ ዘይኣደባውያን ዘይምደእቲኦም በዚ ኣደብ እዚ በዚ ኣገባብ እዚ ዘይከተሉ ኢዲ ዘይወስዱ ካብኣቶም በቢ ሓሙሽተ ገይረ ክገልፀልኩም ክፍትን እየ። በቢ ሓሙሽተ ክመፆም እየ። ኣራይ ኢንፊኒቲቭ ዝብል ዘሎ እቲ ናይ መጀመርታ ማለት እዩ። እቲ ኢንፊኒቲቭ ንኣብነት ወርክ ኢለኩም ሸዓንቲ ወይ እዚኣ ወርክ ዝበልኩኹም እታ ናይ መጀመርታ ክጅምር ከላ ዘላ ወርክ እያ ትብል ሓቂ ወርክ ሊቭ ሪዮ እቲ ናይ መጀመርያ እቲ ቨርቭ ዋን ንብሎ እስዩ እቲ ኢንፊኒቲቭ ዋላ ሓንቲ ወይ ቤር ኢንፊኒቲቭ ከሎ ቤዝ ፎር እቲ ናይ መጀመርታ እስኡ ኢና እቲ ኢንፊኒቲቭ ንብሎ ዋላ ሓንቲ ከይገበርና ኣሉ ወርኪንግ ድዩ ሊቪንግ ድዩ ወርክስ ገለ መለ ከይገበርካ ሎ ከለካ እቲ ናይ መጀመርታ ዘሎ ንስዩ እቲ ኢንፊኒቲቭ ሓራይ ኣብቲ ኢንፊኒቲቭ እዚኣ ሕጂ ርእይዋ ቱ ስፒክ ሰሞን ክትዛርብ ከለካ ነግር ከለካ ስፒክ ሕራይ እዛ ዘ ወርድ ስፒክ ርእይዋ ሕራይ ስፒክ እዚ ኣብቲ ናይ መጀመርታ ማለት እዩ። ብድሕሪኡ እንታይ ይኸውን? ኣብ ሕሉፍ ክኸውን ከሎ ስፒክ ኣይኮነን ስፒክ ደገለ ኣይኮነን ስፖክ ስፒክ ስፖክ ሽዑብቲ ሳልሳይ ኣብቲ ፓስ ፓርቲሲፕል ምስ በፅሐ ከዓ እንታይ ይኸውን? ስፖክን ስፒክ ስፖክ ስፖክን ሕጂ ብዛዕባ እዚኦም ሎማ ዓንቲ ሕጂ እንታይ ጥራሕ ክትሕዙ ደልየኩም ዘለኹ እቲ ኣገባብ ጥራሕ ኣብነታት ገደ ምናልባሽ ካል መዓልቲ ክንሪአን ዲና ሕጂ እንታይ እንታይ ከም ዝስራሕ ስፒክ ተነይሩ ስፖክ ከም ዝኸውን ስፖክን ኣብቲ ሳልሳይ ከዓ ከም ዝኸውን እዚአን ጥራሕ ሒዙ ሽዑ ቀሲልናኻ ምስ ኣብነታት ኣሰኒኻ ከምፃልኩም ኢካል መዓልቲ ሓራይ ቱ ሰንድ ከዓ ክትልእኽ ከለካ ምሽ ምልኣኽ ምስዳድ ከዓ ሰንድ ሬዋ እታ ሰንድ እታ ናይ መጀመርታ ሰንድ እያ እታ ኢንፊኒቲቭ ብድሕሪኡ ኣብ ፓስት ቴንስ ሰንድድ ገለ መለ ኣይኮነን ሰንት ሪዎ ሰንድ ሰንት ሽዑ ኣብ ናይ ፓስት ፓርቲሲፕል ከዓ እዚ ፓስት ፓርቲሲፕል ምስ ምንታይ ክነእትዎ ንኽእል ኢና ኣብቲኦም ፓስት ፓርቲሲፕል ዝወስዱ ንኣብነት ኣብ ፊቸር ፐርፌክትንስ ኣብ ፊቸር ፐርፌክት ኮንቲኒስ ፓስት ፐርፌክት ኮንቲኒስ ፊቸር ፐርፌክት ፊቸር ፐርፌክት ኮንቲኒስ ካል ካ ኣለው እዚኦም ኣጀክቲቭስ ካ ኣለው ናይ ፓስት ፓርቲሲፕል ዝወስዱ ንኣብነት ከምዚ ብሮክን ግላስ ቴልካ እዚ ላይክ ንኣጀክቲቭ ከማን ክትጥቀመሉ ትኽእል ኢኻ ሕጂ ኣብ ኮንኩን ከተኩር ዘለየሎም መዓንቲ ከምዝበልክኹም ጥራሕ ኣብቲ ፎርም ኣብቲ ቅጥዕ ገባብ ኣሰራርሕኦም ጥራሕ ኣተኩርና ንርአ ብዛዕባኡ ካል መዓልቲ ክንመፅ ኢና ቱ ሂት ሳሞን ታርም ከለካ
እዚ ሕጂ ሂት ርእይዎ ዚ ከየዳ ነግረና ሂት ኮይኑ ኢ ምጠጥ ዝበለ እዚ እዩ ዋዒይ ሙቐት ቱ ሂት ሳምን እዝ ክትሃርም ከለካ እዚ ሂት ሂት እዚአን ኣደማ ምፃ ቅድሚ ሕጂ ጠቂሰ የ ንፈለጥ እየ ከምዚ ዓይነት ኣሎ ዝክሮ ትኾንኩም ናይዚ ዓይነት ኣደማ ምፃ ቅድሚ ሕጂ ጠቂሰ ፈልጥ እየ ናይዚ እንታይ ትገብር ኢለ ምክንያቱ ኣብ ገለገለ እንታይ ኣሎ ብፍላይ እዚኣ ከይትጋገይዋ ኢለኹ ብዙሕ ግዜ ዝመኸርኩኩም እዚአ ንሪእዋን እዚ ደንደስ ባሕሪ ተኮይኑ ቢች ቢኢ ርእይዎ ቢች እቲ ግን በች ቢች በች እዚ ምጥጥ ዝበለ እዚኣ ርእይዋ እዚኣ መጀመርያ ገይረላ ዘለኹ ምጥጥ ዝበለ እዩ ቢች በች እዚ ግን ክልታ ትርጉም ኣለዎ ኢልና ኒና ሓደ ኣንስተይ ትኽእልብ ካልኣይ ከዓ እዋ ከም ፀርፊ ንሓንቲ መንዝራ ድዩ ወይ ከዓ ንፀርፉ ወይም ሰባት ትሰምዖም ኢካ ግን ኣንስተይ ትኽእልብ ከዓ ከምኡ ትበሃል እያ ስለዚ እዚኣ ናይ ህት ግን ኩለን ኣይቀራኒ ትሪእዎን ኣሎም ህት ዋላ ንኣብነት እዚ ኣይ ካል መዓልቲ ክንመፁ ኢና ፑት ከማን ፍ ፑት ሶምቲንግ ፑት ኣብ ሰለስተ ዩ ፑት ከምኡ ከዓ ኣለዉ ሕጂ ክልተ ዓይነት ኣገባብ እዩ ዘሎ ገሊኦም ከዓ ዘይቅየሩሎ ገሊኦም ኣገባብ ቅይሩ ገሊኦም ከዓ ወላ ሓደ ከይተቀይሩ ካ ዝቅፅሉ ካ ኣለዉ እዚኣ ከዓ ደ ወርድ ሰይ ቱ ሰይ ክትነግር ከለካ ክትብል ከለካ ሰይት ተተባሂልካ በሎ ተዛረቦ ክትበሃል ከለካ ሕጂ እዚኣ ቅድሚ ሕጂ ምሂረላ ፈለጥ እየ እዚኣ ሰይስ ዘይኮነ ሰዝ እዚ ሰዝ ንኣብነት ሂ ሰዝ ሺ ሰዝ ትቕይር ኣብ ሕሉፍ ምስ ኮነ ከዓ እንታይ ይኸውን ኣብዚ ኣብ ኣዳማ ምፅውክ ረይዎ እዚ ሰይድ ኣይኮነን እዚ ስ ኢዝ ኖት ሰይድ ብዙሕ ሰብ ሰይድ እዩ ዝብላ ነዚኣ ሰድ ሂ ሰድ ሺ ሰድ ዘይ ሰድ ሰድ ሪዎ እዚ ሰይድ ኣይኮነን ሰድ እዩ ዝድመፅ ማለት እዩ እዚ ሕራይ እታ ናይ ቁፅሪ እቲኣ ናይ መወዳእታታ ቁፅሪ ሓሙሽተ ኣላትና እዚኣ ከዓ ደ ወርድ ሊቭ እዚኣ ከዓ ምስ ምንታይ ተደናግርያ ብዙሕ ሰብ ዝሰምዖ ምዚኣ ስ ዋን ኢዝ ሊቭ ምቕማጥ ምንባር ተኮይኑ ሊቭ ኣይኮነን እዚ ሊቭ ፎር ኤግዛምፕል ኣይ ሊቭ ኢን ሎንዶን ኣይ ሊቭ ኢን ስቶክሆልም ሊቭ ርእይዎ እቲ ኢ ፍኹስ ዝበለዩ እዚኣ ግን ሊቭ ከዓ ምንቃል ምሕዳግ ካብ ሓደ ቦታ ክትወፅእ ከለካ ክትነቅል ከለካ ሊቭ ወይ ከዓ ንሓደ ሰብ ግደፈኒ ክትብሎ ከለካ ንኣብነት ሊቭ ሚ ኣሎን ሊቭ እየ ዝብል ዘለኩ ሊቭ እቲኣ ግን ሊቭ ሊቭ እዚኣ ርእይዋ እዚ ምጠጥ ዝበለ እዩ እዚ ሊቭ እዚ ከዓ ሊቭ ፍኹስ ዝበለ ሕራይ ናይ እዚኣ ሊቭ ሌፍት ትኸውን ማለት እዩ ሕራይ እቲ ቀንዲ ኣተኩሮ ሎም መዓንቲ ኣብቲ ቅርፂ ኣብቲ ኣገባብ እዩ ነይሩ ካልእ መዓልቲ እንታ ክርኢና ምስ ኣብነታት ኣሰኒና ክንርኦም ኢና ሎም መዓንቲ ግን ኣብዚ ክተኣክለና ይቀኒየለይ ሰላም መዓልቲ